ሎሚ ስለ ምድርና ንጽሊ ኣለና እግዚኣብሔር ኣምላኽ። ወንጌል ዝተሓሰመሉ ምድሪ እግዚኣብሔር ኣቦ፣ ናብ ኩሉ ህዝብና ምድሓን ዝኾነ ወንጌል ናብ ኩሉ ህዝብና ክበጽሕ። ሃሌሉያ እግዚኣብሔር። ምድርና ምድሪ በረኸት ክትከውን። ኣሜን። ምድርና ምድሪ ሓጎስ ክኸውን እግዚኣብሔር። Lord, help us. Oh Lord. ልቢ ህዝብና ተመሊሱ ኢየሱስ ዝብለሉ ዘመን ክኾነልና ጎይታ። ኢየሱስ። ኣደባባያት ብመዝሙር ብኣምልኾ እግዚኣብሔር ኣምላኸይ፣ ብሓቀኛ ዝኾነ ኣምልኾ እግዚኣብሔር ኣቦ ዝምለሰሉ ዘመን ክኾነልና ሎሚ ኣብ ቅድሜኻ ብንስሓ ንቐርብ ኣለና እግዚኣብሔር። ኢየሱስ ካብ ምድርና ወፂኡ ካልእ ጣዖታት ካልእ ታቦታት ዝኣተወሉ ምድሪ እዩ ኮይኑ ዘሎ እግዚኣብሔር። ጎይታ። ንስኻ ግን ናይ ምሕረት ኣምላኽ ኢኻ። ታሪኽ ክትቅይር ይከኣለካ እዩ። ታሪኽ ክትቅይር ይከኣለካ እዩ ዘለኣለማዊ ኣምላኽ። ታሪኽ ክትቅይር ይከኣለካ እዩ እግዚኣብሔር ኣምላኽ። ወንጌል ተሓሲምዋ ዘሎ ምድሪ ብየሱስ ክርስቶስ ስም እግዚኣብሔር ኣምላኸይ። የሱስ። ጽሊ ኣለኹ። ብልቢ ኮይንና ንጽሊ ኣለና እግዚኣብሔር፣ ስለ ምድርና ንጽሊ ኣለና። ተዘከረና ንብል ኣለና። ኣሜን። ኣቦ፣ ምድርና ወንጌል እንተዝኣትዋስ እግዚኣብሔር፣ ወንጌል እንተዝስልጥንሲ፣ ኩሉ ብድሕሪኡ እግዚኣብሔር ኣምላኸይ፣ ኩሉ ሰላም ምኾነ ነይሩ እሞ እግዚኣብሔር፣ የሱስ ክርስቶስ ስም ብጽሓናን ተዘክረና ንብል ኣለና እግዚኣብሔር። ኣሜን። እግዚኣብሔር ኣቦ። ንብዓት ኣዴታትና ርአ። እግዚኣብሔር ኣቦ ብጽሓና። ንብዓትና ርአ። እግዚኣብሔር ኣቦ ናይ ሰላም ኣምላኽ ናይ ሰላም ብየሱስ ክርስቶስ ስም፣ ብየሱስ ክርስቶስ ስም፣ ብየሱስ ክርስቶስ ስም። ናይ ሰማይ እግዚኣብሔር ኣምላኽ ኢሎም ምእንቲ ምድርና ምድሪ ሓጎስ ክኸውን። ናይ ሰላም ምድርና ንፋስ እግዚኣብሔር ኣቦ። ሰላም ክኸውን። ናይ ሰላም ንፋስ እግዚኣብሔር ኣቦ። ሃሌሉያ። ናይ ሰላም ምድሪ ክኸውን ብየሱስ ክርስቶስ ስም። ናይ ሰላም ንፋስ እግዚኣብሔር። ርድኣና፣ ርድኣና፣ ርድኣና። ኣሜን። እቲ ንዓና ከቢድ ዝመስል ጎይታ ብየሱስ ክርስቶስ ስም ንዓኻ ግን ቀሊል እዩ። ኣሜን። ቀሊል እዩ እግዚኣብሔር። ንዓና ንሕዞን ንጭብጦን ስኢንና ክንከውን ንኽእል፣ ንዓኻ ግን ቀሊል እዩ። ኣብ ሓደ መዓልቲ ታሪኽ ትቕይር ኣምላኽ ኣስቴር፣ ኣምላኽ ማርዶካይ፣ የሱስ ክርስቶስ ስም ታሪኽ ምድርና ምእንቲ ክቕይርሲ ሎሚ ልቢ ኩሉ ህዝብኻ ክትቅይር ናብ ንስሓ ከተምጽኦ። ኣሜን። ትሕት ክብል ገጽካ ክደሊ ህዝብና ንልቡ ክትረትዕ ብየሱስ ክርስቶስ ስም ንጽሊ ኣለና። ኣሜን፣ ኣሜን። ክንጸሊ ኩላትና ብሓቂ ብልቢ ኮይንና። ሪላባጋ ሱሪ ላባጋንዳራ ላባባራ ላባጋ ሱሪ ላባጋንዳራ ላባባራ ላባጋ ሪላባጋ ሱሪ ላባጋንዳራ ላባባራ ላባጋ ሳራ ላባባራ ላባጋንዳ ጎይታ። ሪላባጋ ሱሪ ላባጋ ነገር ኩሉ ኣብ ቅድሜኻ ቀሊል እዩ። ንቓልካ ሒዝና ኣብ ቅድሚ ቀሊል እዩ ጎይታ። ቀሊል እዩ ጎይታ። ንዓኻ ዝሰኣነካ የለን። ሎሚ ቅድሜኻ ክንድፋእ ከለና ጎይታ፣ ሎሚ ህዝብና ሒዝና ኣብ ቅድሜኻ ክንነብዕ ከለና፣ ክንበኪ ከለና፣ እግዚኣብሔር ኣቦ ብዓይነ ምሕረትካ ክትጥምታ ንሃገርና በጌታ በኢየሱስ ስም። ብዓይነ ምሕረትካ ክትጥምታ ንሃገርና እግዚኣብሔር ኣቦ ንልምን ኣለና እግዚኣብሔር ኣቦ። ሃገርና ሒዝና ናባኻ ንቐርብ ኣለና እግዚኣብሔር። እግዚኣብሔር ብዓይነ ምሕረት ክትጥምታ ሃገርና። ሃገርና ብዓይነ ምሕረት ክትጥምታ እግዚኣብሔር። ሃሌሉያ። ኣባ፣ ኣባ፣ ናይ ሰላም ንፋስ ክነፍስ እግዚኣብሔር ኣቦ። ኣብ ሃገርና ናይ ንፋስ ሰላም ክነፍስ እግዚኣብሔር ኣቦ። ሃሌሉያ። ኩላቶም እግዚኣብሔር ኣቦ ኣብ መከራን ኣብ ሽግርን ኣብ ጭንቅን ኣብ ስደትን ዘለዉ መንእሰያት ደቅና እግዚኣብሔር ፈቖዶ ፋሕ ኢሎም ተበቲኖም ዘለዉ ግበርዋ ኢኹም። ጎይታ ይባርክ። ብየሱስ ክርስቶስ ስም ኣቦ ይጽሊ ኣለኹ እግዚኣብሔር ኣምላኸይ። ኣብ ፈቖዶ ቦታ ተበቲኖም ዘለዉ፣ ብመከራ ዝሓልፉ ዘለዉ እግዚኣብሔር፣ ኣብ ኢትዮጵያ ዝስደዱ ዘለዉ፣ ዝሳደዱ፣ ናብ እስር ቤት ዝኣትዉ ዘለዉ መንእሰያት እግዚኣብሔር፣ ኣብ ሊብያ ዘለዉ ዘለኣለማዊ ኣምላኽ፣ ኣብ ኩሉ ቦታ ፋሕ ብትን ኢሎም ዘለዉ መንእሰያት ደቅና ሒዝና ኣብ ቅድሚኻ ንቐርብ ኣለና እግዚኣብሔር። ረድኤትና ካባኻ እዩ፣ ካብ ማንም ኣይኮነን። ዘለኣለማዊ ኣምላኽ እትረድእ ጎይታ ንስኻ ኢኻ እሞ የሱስ። ጠምተና ንብል ኣለና ጎይታ። ጠምተና ዘለኣለማዊ ኣምላኽ፣ ነዛ ምድሪ እዚኣ ጠምታ። ንመራሕቲ ጠምቶም፣ ናብ ልቦም ይመለሱ ጎይታ። መራሕቲ ሃገር ናብ ልቦም ይመለሱ ጎይታ። መፍትሒ ናይ ሽግር ንስኻ ምዃንካ እግዚኣብሔር ክፈልጡን ክርድኡን ጎይታ ብየሱስ ክርስቶስ ስም ንጽሊ ኣለና። ብምኽንያት ሃይማኖት ኣሕዋቶም ደሳድዱ ዘለዉ ኣቦታት መራሕቲ ሃይማኖት እግዚኣብሔር ጽድቂ ዝገበሩ መሲልዎም ንደቆም ዝሰዱ ናብ ቤት ማእሰርቲ ዘእትዉ ዘለዉ እግዚኣብሔር ኣቦታት ናብ ልቦም ክምለሱ ስለ መራሕቲ ሃይማኖት ንጽሊ ኣለና እግዚኣብሔር ኣምላኽ። ኣቦ ነዛ ምድሪ እዚኣ ጠምት ንብል ኣለና። ጠምተና ጎይታ፣ ቁልሕ በለና ጎይታ፣ ቁልሕ በለና ጎይታ፣ ቁልሕ በለና ጎይታ እግዚኣብሔር። ንመከራና መወዳእታ ምእንቲ ክትገብረሉ ቅድሚኻ ንቐርብ ኣለና። ንትዕቢትና ይቕረ በለሉ እግዚኣብሔር ኣቦ። ንትዕቢትና ይቕረ በል፣ ንትምክሕትና ይቕረ በል። እግዚኣብሔር ኣምላኽ ብርድኢትና ብጌጋ ርድኢት እናኣቱ ንወፅእ ሰባት ምዃንና ትርኢ ኣለኻ። ዘለኣለማዊ ጎይታ ብየሱስ ክርስቶስ ስም ነዛ ምድሪ እዚኣ እግዚኣብሔር ኣምላኽ ካብ ሰማያት ኣንቆልቂትካ ክትጥምት ጎይታ ንጽሊ ኣለና። ነዚ ቃልካ እዚ ንኣምኖ ኣለና። ክትጽውዑኒ መጺኹም ድማ ክትልምኑኒ ኢኹም እሞ ክሰምዓኩም እየ። ብምሉእ ልብኹም እንተደለኹም ምንስ ክትደልዩኒ ክትረኽቡኒ እውን ኢኹም ኢኻ ጎይታ። ብምሉእ ልብና ናብ ቅድሜኻ ንቐርብ ኣለና። መከራና በዚሑ እዩ እሞ ጎይታ፣ ስደትና በዚሑ እዩ እሞ እግዚኣብሔር፣ ጫው ጫው በዚሑ እዩ እሞ እግዚኣብሔር፣ ንጸሊ ኣለና። ንህዝብና ክትጥምት ጎይታ፣ ደጊም ነውሪ፣ ሓጢኣት፣ ምትሕልላፍ፣ ዓመፅ እግዚኣብሔር ኣምላኽ ኩሉ እግዚኣብሔር ቆፂርና ዘይንውድኦ ሓጢኣት ሒዝና ኣለና እሞ ምሕረትካ ግን ዓብዪ እዩ እግዚኣብሔር። ምሕረትካ ዓብዪ እዩ። ክትደልዩኒ ኢልካና ኢኻ ጎይታ፣ ክትረኽቡኒ ኢኹም ኢልካና እሞ ሎማዓንቲ ስለ ምድሪ ኤርትራ እግዚኣብሔር ኣምላኽ ገጽካ ንደሊ ኣለና። ብሓደ ልቢ ኮይንና ጎይታ ኣብ ቅድሚኻ ገጽካ ንደሊ ኣለና እግዚኣብሔር ኣምላኽ። ናይ ምሕረት የእዳውካ፣ ናይ ምሕረት የእዳውካ እግዚኣብሔር ኣምላኽ ገጽካ ክትመልሰልና፣ ገጽካ ክትብርሃልና ብየሱስ ክርስቶስ ንጽሊ ኣለና። ኣቦ ምሕረትካ ብዙሕ እዩ፣ ምሕረትካ ዓብዪ እዩ፣ ሳህልኻ ዓብዪ እሞ ብየሱስ ክርስቶስ ስም ጠምት ንደቅና ንህፃናት፣ ጠምት ነቦታት ነዴታት፣ ጠምት ንኹሉ ብመከራ ዝሓልፍ ዘሎ ህዝቢ እግዚኣብሔር ኣምላኸ ንዓኻ ኩሉ ይከኣል። ጠምት ንመራሕቲ ሃገር፣ ጠምት ንመራሕቲ ሃይማኖት፣ ጠምት ንኹሉ ኣብታ ምድሪ እቲኣ ዘሎን ኣብ ስደት ዘሎን ህዝቢ ብየሱስ ክርስቶስ ስም ሎማዓንቲ ንጸሊ ኣለና። ሃሌሉያ። ኣቦ ኩሉ ይከኣለካ እዩ። ኣሜን። እንታይ ይሰኣነካ ድዩ እግዚኣብሔር? እንታይ ይሰኣነካ ድዩ እግዚኣብሔር? ጎይታ። ነገር ኩሉ ኣብ ቅድሜኻ ቀሊል፣ ቀሊል ቅድሜኻ ቀሊል፣ ቀሊል እዩ ጎይታ። ኣብ ቅድሜኻ ቀሊል፣ ቀሊል ነገር ኩሉ ኣብ ቅድሜኻ ቀሊል ይሰኣነካ እግዚኣብሔር። ነገር ኩሉ ቀሊል፣ ነገር ኩሉ ኣብ ቅድሜኻ ቀሊል። ነገር ኢልና ንጭነቕ እምበር፣ ንዓኻስ ቀሊል እዩ ታሪኽ ክትቅይር እግዚኣብሔር። ታሪኽ እዛ ምድሪ እዚኣ ክትቅይር ቀሊል እዩ እግዚኣብሔር፣ ቀሊል እዩ። ብሓደ ለይቲ እግዚኣብሔር ኣምላኽ እንሆ መልሲ ክትህብ ዝከኣለካ ኣምላኽ ኢኻ እሞ ሎማዓንቲ ብንስሓ ቀሪብና ኣሎና። ኣሜን። ምሕረት ኣሎና፣ ምሕረት ንብል ኣሎና። ንበደልና ይቕረ እዩ፣ ታሪኽና ኮይኑ። እግዚኣብሔር ኣምላኸይ፣ ኣያታትናን ኣሕዋትናን በብግዜኡ እግዚኣብሔር ኣምላኽ ብዝተፈላለየ መልክዕ ውግእ እግዚኣብሔር ኣምላኸይ ደም እናርኣና ዝዓበና ኢና እሞ፣ ሕጂ ግን ጎይታ እግዚኣብሔር ኣምላኽ ይኣክል ክትብለና፣ ይቕረ ክትብለና። ኣሜን። እግዚኣብሔር ኣምላኽ ናይ ምምላስ ዘመን፣ ናይ ምትእኽኻብ ዘመን፣ ናይ ምትሕቑቓፍ ዘመን ክኸውን ምእንትሲ እግዚኣብሔር ኣብ ቅድሜኻ ንቐርብ ኣሎና፣ ዘለኣለማዊ እግዚኣብሔር። ኣሜን። ይከኣለካ እዩ እግዚኣብሔር። ገጽካ ንደሊ ኣሎና። መፍትሒ ካብ ካልእ ከም ዘይመጽእ ርኢናዮ ኣሎና እግዚኣብሔር ኣምላኽ። መፍትሒ ካብ ዓለም ኣይመጽእን እዩ፣ ኣዒንትና ናባኻ ይጥምታ ኣለዋ። ረድኤት ኤርትራ ካብ ሰማይ እዩ፣ እግዚኣብሔር ይመስገን። ካባኻ ጥራይ እዩ ጎይታ፣ ካባኻ ጥራይ እዩ። ኣዒንተይ ናባኻ ነልዕል ኣለኹ። ረድኤተይ ካብ መን እዩ ዝመጸኒ ኢሉ ቃልካ። ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ። ረድኤት ናይዛ ምድሪ እዚኣ ድማ ንስኻ ስለ ዝኾንካ ንባርኸካ ኣለና ጎይታ። ንባርኸካ ኣሎና። ታሪኽ ስለ እትቐይር ንባርኸካ ኣሎና። ነገራትና እግዚኣብሔር ከምቲ ዝሓልፍ ማይ ከምኡ ስለ ንርስዖ ጎይታ ንባርኸካ ኣሎና። ንስኻ ናይ ምሕረት ኣምላኽ ኢኻ እሞ እግዚኣብሔር ኣምላኽ፣ እግዚኣብሔር ኣምላኽ፣ እግዚኣብሔር ኣምላኽ ዝተመስገነ ይኹን። ይደሊ ኣለኹ ትብሉ ኣሕዋት እንተ ደኣ ሃሊኹም ዕድል ክበኩም እየ። 16 ሰባት ኣቲና ኣለና። እግዚኣብሔር ይባረኽ። ክጽሊ ይደሊ ኣለኹ፣ ውሽጠይ መሊኡ ኣሎ። በቃ ጾር ኣለኒ ስለዚ ነገር እዚ እንብሎ እንተ ደኣ ሃልዩ ዕድል ክበኩም እየ። ናይ ሎማዓንቲ ኣርእስቲ ዝተዋህበና ስለ ህዝብና ክንጽሊ ንስሓ ክንኣቱ ስለ ዝኾነ ንዕኡ ብዝምልከት እንተጸለና ጽቡቕ፣ ብሓደ ልቢ ኮይንና ምእንቲ ክንጽሊ። ኣለኒ ጾር፣ በቃ መሊኡ ዝተርፍ ጾር ኣለኒ ስለ ህዝበይ እትብሉ ኣሕዋት እንተ ደኣ ሃሊኹም ዕድል ክበኩም እየ። እግዚኣብሔር ይመስገን። እናጸለና ኣብ ቅድሚ እግዚኣብሔር። ሃሌሉያ። ኣቦ ስምካ ይባረኽ ንዘለኣለም። ኣሜን፣ ኣሜን። ኮኔክሽን ፓስተር ነጋ ጽቡቕ የለን እቲ ናትካ። እንታይ ድምፂ? ዶኖ፣ እቲ ድምፂ ሓንሳእ ይቆራረጽ ኣሎ። ግን ደሓን ጽቡቕ፣ ኣተዓራርዮ እሞ ካልእ ሰብ ክጽሊ እዩ ከም ዝበልካዮ። ሕራይ፣ ሕራይ። ኦኬ። ኣምላኽ ይኹን። ክብሪ ንኣምላኽ ይኹን። ሕጂ ጽቡቕ ኣሎ ፓስተረይ? ሚዩት ኮንካ ኣለኻ። ሚዩት ኮንካ ኣለኻ ፓስተር። እቲ ድምፅኻ ጽቡቕ ኣሎ፣ እቲ ፒክቸር ግን ኣይጽቡቕን እዩ ዘሎ። ኦኬ። እቲ ኢንተርኔትካ ኮኔክሽን ጽቡቕ የለን። ኦኬ፣ ፒክቸር። ኦኬ። ደሓን ካልእ ሰብ ክጽሊ ተቢሉ ከተዓራርየ ስጋዕ ሽዑ። ሃሌሉያ። እግዚኣብሔር ይመስገን። ዓንተ ወይ ዝረቋሕካያ ማማ ዮርዳኖስ ተትጽልየልና ደስ ምበለኒ። ጽቡቕ፣ ጽቡቕ። ሕራይ ማማ ዮርዲ ጥዕመኪ ድዩ? ጥዕመኪ ተኾይኑ ኣጸልይልና። ይፈልጥ እየ ብዙሕ ጾር ከም ዘለኪ ብዛዕባ ምድርና። መንፈስ ቅዱስ ከም ዝመርሓኪ ኣጸልይልና እዩ። ኣምላኽ ይመስገን። እግዚኣብሔር ኣምላኽ ዝተመስገነ ይኹን። መንፈስ ቅዱስ እዩ ደጸሊ። ስጋን ደምን ዋላ ሓንቲ ክገብር ኣይክእልኒ። ጽቡቕ ንስማዕ ኣሎ ድዩ? እወ። እግዚኣብሔር ኣምላኽ ብሓቂ ኣብ ግዜኡን ሰዓቱን እዩ እቲ ንጽልዮ ዘለና። እግዚኣብሔር ኣቦ ነዛ ምድሪ እዚኣ ብብዙሕ መከራ፣ ብብዙሕ ሽግር፣ ብሕልፊ ኣብቲ ውሽጢ ስጋዕ ስለ ዘለኹ ከኣነ ኩሉ ዝርድኣኒ፣ ኩሉ ዝፈልጦ ሓቂ ስለ ዝኾነ፣ እግዚኣብሔር ኣምላኽ ምስ ህዝቢ፣ ኣብ ደገ ዘሎ ህዝቢ ብሓንሳእ ኮይነ ክጽሊ ከለኹ፣ እቲ እዩ ኸዓ ኩሉ ሻዕ ይብል እየ፣ ኣብ ናይ ፊላደልፊያ ንፓስተር እብሎ እየ፣ "ፓስተር፣ ዓቢ ጾር እዩ ዘለኒ፣ ሓግዙና።" ንሕና ኣብቲ ኤርትራ ኮይንና ሓንሳእ ሓንሳእ ስጋ ክንደክም ከለናስ፣ ደሓር ሓይሊ ክመጸና ከሎስ፣ ገለ ዶ ኣሕዋት ብደገ ሕጉዙና ኣለዉ ኮይኖም እዮም ስሌና ዝጽልዩ ኢና ንብል እሞ፣ ጾር ስለዛ ምድሪ እዚኣ፣ ስለዛ ሃገር እዚኣ፣ እዚ ብብዙሕ መከራ ዝሓልፍ ዘሎ ህዝቢ ክጽሊ ከለኹ ስለ ምድረይ፣ ስለ ሃገረይ ብዙሕ ነገር እየ። ጎይታ ግን ክረድኣና እዩ። እሙን ኣምላኽ እዩ። እሙን ኣምላኽ እዩ ዘለና። ዝሰምዕ ኣምላኽ፣ ዝዛረብ ኣምላኽ፣ ዝምልስ ኣምላኽ ኢና ነምልኽ። ኣምላኽ ዳጎን ኣይኮንና ነምልኽ። እግዚኣብሔር ኣቦ ነዚ ብብዙሕ መከራ ዝሓልፍ ዘሎ ህዝቢ፣ ህዝብና ኣምላኹ ሓዲጉ ኣብ ጣኦት ምምላኽ፣ ነቲ ሓቀኛ ዝኾነ ጎይታ ሓዲጉ ሓድሽ ሃይማኖት እንዳኣተወ፣ ነዚ ህዝቢ ኣባዒዱ፣ ምስ ክርስቶስ ኣባኢሱ፣ ምስቲ መድሓኒኡ፣ ምስቲ ኣብ መስቀል ዝወለዶ፣ ብጻዕሪ ሞት ዝወለዶ፣ ህይወት ደሃቦ ሓቀኛ ኣምላኽ ሓዲጎም፣ ህዝብና ኣብዚ ጣኦትን ኣብ ኣምልኾ ዘየለ፣ ቀደም ህዝብና ኣብ ሃገርና ንፈልጦም ዝነበርና ስድራና ደምልኽዎም በዓላት ንፈልጦ ነርና። ሕጂ ግን ሰሚዕናዮን ርኢናዮን ዘይንፈልጥ ዘየለ ህዝብና ኣብ ከምዚ እዩ ተሸሚሙ ዘሎ። ክርስቶስ ክለዓል፣ የሱስ ክለዓል ከሎ ብጣዕሚ ከምዚ ኣምላኽ ምሕረት ግበረሉ ነዚ ህዝቢ እዚ። ምሕረት ኢልና ኢና ክንሓትት። ምሕረት ንህዝብና፣ ምሕረት። ክጽብጽቦ ዘይኮንኩሲ ስለ ህዝበይ ምሕረት እብል ኣለኹ። ንሕና ስለ ህዝብና ከነማልድ፣ ስለ ህዝብና ጾር ክስምዓና፣ ስለዚ ህዝቢ እዚ፣ ስለዚ ናብ ጥፍኣት ድኸይድ ዘሎ ህዝቢ፣ ስለቲ ናብ ሞት ድኸይድ ዘሎ ህዝቢ፣ ስለቲ ምስትውዓሉ ተሸፊኑ ዘሎ ህዝቢ፣ ነቲ ሓቂ ብርሃን ከይሪኦ ይዕንቱ ተሸፊኑ ዘሎ ህዝቢ፣ ጎይታ ምሕረት ይሓትት ኣለኹ። ስለ ህዝበይ ምሕረት ይሓትት ኣለኹ። ጎይታ ኣብ ቅድሜኻ ተንበርኪኸ፣ ጎይታ እግዚኣብሔር ኣቦ ስለ ህዝበይ ምሕረት ይሓትት ኣለኹ። ምሕረት ይሓትት ኣለኹ ስለ ህዝበይ ጎይታ። ስለዚ ኣብ ጸልማት ዘሎ ህዝቢ ጎይታ ምሕረት ይሓትት ኣለኹ። ስለቲ ሓቀኛ ኣምላኹ ጠፊእዎ ዘሎ ህዝቢ። ኣብ ኣምላኽና እኮ ንኣምላኽ ዝደሊ ህዝቢ የለን። ኣዴታትና ብለይቲ ይትስኣ፣ መንእሰያት ትርእይዎም ይኸዱ ንቤት ኣምላኽ፣ ግን ከ እቲ ሓቂ ኣምላኽ ግን ኣይፈለጥዎን። እቲ ሓቂ ዝኾነ ክርስቶስ ግን ኣይፈለጥዎን። እግዚኣብሔር ኣቦ ነቲ ዝሞትካሎም፣ ነቲ ምእንትኦም ህይወት ዝኸፈልካሎም ክፈልጡ ክኽእሉ ሎሚ ስለ ህዝበይ ይጽሊ ኣለኹ ጎይታ። እዚ ኣብ ጸልማት ዝነብር ህዝቢ ዓቢ ብርሃን ረኣየ ከም ዝተባህለ፣ ሎሚ ቃልካ ሒዝና ንጽሊ ኣለና ጎይታ። ስለ ህዝብና ንንስሕ ኣለና። ስለ ህዝበይ ይንስሕ ኣለኹ። ስለ ህዝበይ ጎይታ እግዚኣብሔር ኣቦ፣ ስለዚ ኣብ ጸልማት ዘሎ ህዝቢ፣ ስለዚ ጎይታ እግዚኣብሔር ኣምላኽ ጠፊእዎ ዘሎ ህዝቢ፣ ሎሚ ጎይታ ምሕረት እሓትት ኣለኹ እግዚኣብሔር ኣቦ። ምሕረት ንብል ኣለና እግዚኣብሔር፣ ተሰማሚዐ ምስ ህዝቢ ኣምላኽ ጎይታ። ኣብ ዓለም ዘሎ ኩሉ ህዝቢ ኮይነ ተሰማሚዐ እጽሊ ኣለኹ። ሎሚ ጎይታ ይብል ኣለኹ ጎይታ እግዚኣብሔር ኣቦ። ኣቦ ስምዓና ንብል ኣለና ስለዛ ምድሪ እዚኣ። ስለዛ ምድሪ እዚኣ፣ ስለ ምድሪ ኤርትራ ንጽሊ ኣለና እግዚኣብሔር። ስለዞም ኣብ መከራ ዘለዉ፣ ኣብ ሽግር ዘለዉ ንጽሊ ኣለና እግዚኣብሔር ኣምላኽ። ኣባ፣ መስተውዓል ካህናት ክኽፈት፣ መስተውዓል ዓበይቲ ክኽፈት፣ ኣቦታት ኣዴታት መንእሰያት ክኽፈት። ሎሚ እግዚኣብሔር ብርሃንካ ክተብርሃሎም እግዚኣብሔር ኣቦ። እቲ ብርሃን እቲ መጽእ ኣብ ጸልማት የብርህ። ሎሚ እቲ ጸልማት ኣይሕዞን እዩ። ሎሚ ዓንቲ ግን ንብል ኣለና እግዚኣብሔር ኣቦ፣ ብርሃን ዝኾነ ወንጌል። ወንጌል እዩ ነዛ ምድሪ ፈውሳ። ወንጌል እዩ ነዛ ምድሪ ፈውሳ። ወንጌል ንብል ኣለና። ንንስሕ ኣለና እግዚኣብሔር ኣምላኽ። እዚ ወንጌል እዚ ጎይታ ይብጻሕ ኣብ ህዝበይ። እዚ ወንጌል እዚ ኣብ ህዝበይ ይእቶ ብል ኣለኹ። እግዚኣብሔር ኣቦ ርድኣና መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ ምሕረት ብል ኣለኹ። ምሕረት ትብል ኣለኹ እግዚኣብሔር ኣቦ፣ ምሕረት ትብል ኣለኹ እግዚኣብሔር ኣቦ። ስለ ጥዑማት ምሕረት፣ ስለዞም ጎይታ እግዚኣብሔር ደጋግዩ ደለዉ ምሕረት፣ ጎይታ እግዚኣብሔር ኣቦ ስለ ኣቦታት ስለ ኣዴታት ምሕረት፣ ስለ መንእሰያት ምሕረት፣ ስለ መራሕቲ ሃይማኖት ምሕረት፣ ስለ መራሕቲ መንግስቲ ምሕረት። ኣሜን። እግዚኣብሔር ኣቦ ኣብ ላዕሊ ደረጃ ዘለዉ ጎይታ ኣብ ጽፍሒ ሓላፍነት ዘለዉ ነዚ ህዝቢ እዚ ጎይታ ተኣኪብኩም ዶ ጸሊኹም ዶ ኣምሊኽኩም ዶ ኢሎም ደዳጉኑ ዘለዉ ደኣስሩ ዘለዉ ጎይታ ምሕረት ትብል ኣለኹ። ብዘይ ፍልጠት እዮም ዝገብሩ፣ ዝገብርዎ ኣይፈልጡን እዮም። ምሕረት ከም ዝበለ ጎይታና መድሓኒና ሎሚ ግን ንብል ኣለና እግዚኣብሔር ኣቦ። ስለዞም ኣሰርቲ ምሕረት ንብል ኣለና። ስለዞም ኣሰቃይቲ ምሕረት ንብል ኣለና። ስለቶም ጎይታ ቅተልዎም፣ እሰርዎም፣ ሕረድዎም ዝብሉ ምሕረት ንብል ኣለና። ምሕረት ንብል ኣለና እግዚኣብሔር ኣቦ። ምሕረት ንብል ኣለና እግዚኣብሔር ኣቦ። ዝገብርዎ ኣይፈልጡን እዮም እሞ ምሕረት። ዝገብርዎ ኣይፈልጡን እዮም እሞ ምሕረት። ዝገብርዎ ኣይፈልጡን እዮም እሞ ምሕረት ንብል ኣለና እግዚኣብሔር ኣቦ። ጎይታ ናትካ ኣርኣያ ኢና ክንወስድ ዘለና። ናትካ ኣርኣያ ኢና ክንወስድ ዘለና። እስኻ እውን ምሕረት ጌርካሎም ኢኻ ኣብቲ መስቀል። ንሕና እውን ጎይታ ምሕረት ክንብል ጥራይ ኢና ተፀዊዕና። ክንምሕር ኢና ተፀዊዕና። ከነፍቅር ኢና ተፀዊዕና። ኣባ እዚ እዩ ጎይታ ናህና ዕጫና። ጎይታ ምሕረት ክንብል ኢና ተፀዊዕና። እግዚኣብሔር ኣቦ ትሪኦ ኣለኻ ኣብ መከራ ድሓልፉ ዘለዉ ደቅኻ፣ ትሪኦ ኣለኻ ኣብ ሽግር ዘለዉ ደቅኻ፣ ኣብ ቤት ማእሰርቲ ዘለዉ ትሪኦ ኣለኻ። ኣቦ። እግዚኣብሔር ኣቦ፣ እግዚኣብሔር ኣቦ፣ እግዚኣብሔር ኣምላኽ ሎሚ ግን ንብል ኣለና ምሕረት፣ ምሕረት ነዛ ምድሪ፣ ምሕረት ነዛ ምድሪ፣ ምሕረት ነዛ ምድሪ፣ ምሕረት ንኤርትራ፣ ንማሕራኽቲ ጎይታ እግዚኣብሔር ኣቦ። እቲ ክፉእ እምሮኦም ተቆፃፂርዎ ዘሎ፣ እዚ ክፉእ ተምሮኦም መሊእዎም ዘሎ ጎይታ እግዚኣብሔር ሎሚ ግን ንብል ኣለኹ እግዚኣብሔር ኣቦ። ጸልማት ካብኦም ይቀንጠጥ፣ ጸልማት ካብኦም ይቀንጠጥ። እዚ ጸልማት ሒዝዎም ዘሎ፣ ኣሲርዎም ዘሎ ጸልማት ይቀንጠጥ። ኩሎም ኣብ መሪሕነት ዘለዉ ነዚ ሃገር ዓትዒቱ ሒዝዋ ዘሎ መንፈስ፣ ኣሲሩ ሒዝዎ ዘሎ፣ ኣብኦም ሰፊሩ ዘሎ ሎማዓንቲ ልቐቕ እብሎ ኣለኹ። ልቐቕ ብሽም የሱስ ልቐቆም እብለካ ኣለኹ። ምድረይ ሕደግ፣ ህዝበይ ሕደግ፣ ሎሚ መራሕተይ ሕደግ፣ ሎሚ ልቐቆም እብለካ ኣለና። ብወዲ ኣምላኽ ንመጸካ ኣለና። ወዲ ኣምላኽ ግብሪ ዲያብሎስ ከፍርስ እዩ ዝተጋህደ። በዚ ስም እዚ እመጸካ ኣለኹ። በዚ ህያው ዝኾነ ስም እመጸካ ኣለኹ። በዚ ካብ ኩሉ ስም ዝበለጸ ስም እግዚኣብሔር ሪካናና ማንቶ ኢለባሳንተ ደርያ ሪላባባባባባባባ ሪካናና ማቻለባሶንተ ደርያ ኤራማዶላባሳንተ ደርያ። ኣባ ምሕረት ትብል ኣለኹ። ምሕረት ሎሚ ኣብ ምሕረት ኢኻ። ኣቦ ምሕረት ኢኻ። ኣቦ ምሕረት ኢኻ ኣምላኽና። እግዚኣብሔር ምሕረትካ ይበዝሕልና። ኣብ ምሕረት ዘበን ኢና ዘለና። እዚ ናይ ምሕረት ዘበን ከይተወድኦ ከሎ ምሕረት ትብል ኣለኹ። እዚ ናይ ምሕረት ዘበን ከይተወድኦ ከሎ ምሕረት ትብል ኣለኹ። ጎይታ ትመጽእ ኣለኻ ምሕረት ትብል ኣለኹ። ይውዳእ ኣሎ ግዜ ምሕረት ትብል ኣለኹ። ኣብ መጨረሻ ግዜ በጺሕና ኣለና ምሕረት ንብል ኣለና። እዚ ምሕረት እዚ ጎይታ እግዚኣብሔር ከይተዓጽወ ከሎ፣ እዚ ምሕረት እዚ ከይተወድኦ ከሎ እግዚኣብሔር ኣባ ጣልቃ እቶ ስለዛ ምድሪ እዚኣ። እግዚኣብሔር። ጣልቃ እቶ ስለዛ ምድሪ እዚኣ። እግዚኣብሔር። ጾር ኣለኒ ስለዛ ምድሪ እዚኣ። ጾር ኣለዎም ኣሕዋተይ፣ ኣገልገልተይ፣ ዓበይቲ ኣሕዋተይ ጾር ኣለኒ። ጾር ኣለና እግዚኣብሔር ኣቦ ስለዛ ምድሪ እዚኣ። ኣባ፣ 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 ኣባ። ክርስቶስ ዝጽልኣሉ መሬት ኮይኑ ዘሎ፣ ኢየሱስ ዝጽልኣሉ መሬት ኮይኑ ዘሎ፣ እቲ ጎይታ እግዚኣብሔር ኣቦ እዛ ምድሪ እዚኣ፣ እዚ ፈውሳ ረሲዓ ደላ፣ መድሓኒታ ረሲዓ ደላ፣ ኣምላኻ ረሲዓ ዘላ ምድሪ፣ ሎሚ ግን ጎይታ ምሕረት ትብል ኣለኹ እግዚኣብሔር ኣቦ። ኣሜን፣ ኣሜን። ኣባ ሎሚ ግን ጣልቃ እቶ ጎይታ፣ ጣልቃ እቶ ንብል ኣለና ስለ መንእሰያትና። ደቅና እግዚኣብሔር ኣቦ ስጋዕ መዓስ እዮም ክስደዱ? ስጋዕ መዓስ እዮም ክእሰሩ? ስጋዕ መዓስ እዮም ክሰቃዩ? ስጋዕ መዓስ እዮም ጎይታ ካብ ስድሮም ክፍለዩ? ስጋዕ መዓስ እዮም ጎይታ? ይኣክል እባ ነዛ ምድሪ እዚኣ ዘክራ ጎይታ። እህታ ደቂ እስራኤል ሰሚዐ ወሪደ ኣለኹ ዝበልካ ኣምላኽ፣ እህታ ደቂ ኤርትራ ስማዕ ሎሚ። እህታ ደቂ ኤርትራ ስማዕ ሎሚ። እህታ ደቂ እስራኤል ዝሰማዕካ ኣምላኽ፣ ሎሚ ስለ ኤርትራ፣ ስለ ደቂ ኤርትራ እህታ ስማዕ እብል ኣለኹ ጎይታ። ኣባ፣ ኣባ። እግዚኣብሔር፣ እግዚኣብሔር ኣምላኽ ሎሚ ንብል ኣለና ደቅና፣ ስለ ደቅና ንጽሊ ኣለና እግዚኣብሔር ኣቦ። ስለ ደቅና ንጽሊ ኣለና። ኣብ ቤት ማእሰርቲ ዓሰርተታት ዒስራታት ዝገበሩ ኣለውና። ሕጂ ጎይታ ትሕቲ ዕድመ ኣለውና። እግዚኣብሔር ሓንቲ ዘይፈለጡ ክዝምሩ ጸኒሕኩም፣ ክትጽልዩ ጸኒሕኩም፣ ከተምልኹ ጸኒሕኩም፣ ካልእ ወላ ሓንቲ ገበን የለን። እግዚኣብሔር ኣቦ፣ እቲ እግዚኣብሔር ኣቦ ሎሚ ግን ዝበለ ጣልቃ እቶ፣ ጣልቃ እቶ ስለዛ ምድሪ እዚኣ፣ ጣልቃ እቶ እግዚኣብሔር ኣቦ፣ ኣዋጅ ብኣዋጅ ትልውጥ ኣምላኽ፣ ኣዋጅ ብኣዋጅ ትቕይር ኣምላኽ፣ ሎሚ ኣምላኽ መርዶካይ ኣምላኽና ዝኾንካ ኣምላኽ፣ ነዛ ምድሪ እዚኣ ታሪኻ ለውጦ፣ ታሪኻ ለውጦ፣ ታሪኽ እዛ ምድሪ እዚኣ ይለወጥ፣ ታሪኻ ይለወጥ፣ ታሪኻ ለወጥ። ሎሚ እግዚኣብሔር ኣቦ ዝሃብካና ተስፋታት ኣሎ ጎይታ፣ ዝሃብካና ተስፋታት ኣሎ፣ ተስፋታትና ይፈጸም። ነዛ ምድሪ እዚኣ መዕረፊ ወንጌል ክገብራ ኢልካና ብጎይታ፣ ነዛ ምድሪ እዚኣ ዝሃብካና ተስፋታት ኣሎ። እግዚኣብሔር ኣቦ መዕረፊ ስደተኛታት ክገብራ ኢልካና ኢኻ ብጎይታ፣ ብወንጌል ክበጽሓ እየ ጎይታ፣ ብወንጌል ናብ ብዙሕ ዓለም ክኸይድ ኢልካና ኢኻ እግዚኣብሔር ኣቦ። ጎይታ ዝሃብካና ተስፋታት ኣሎ። ጎይታ እግዚኣብሔር ኣቦ ነዛ ምድሪ እዚኣ ጎይታ ዝሃብካዮ ተስፋታት ኣሎ። ተስፋታት ይፈጸም እግዚኣብሔር ኣቦ። ሎሚ ይብል ኣለኹ፣ ሎሚ ይብል ኣለኹ፣ እጽሊ ኣለኹ ጎይታ፣ እጽሊ ኣለኹ እግዚኣብሔር ኣምላኸይ። ካንዳራማንቶ ላባሳንቴ ደድያ ኤራማንዶ ራባሼ ደበደበደበደ። ሎሚ ኣባ ተመስገን፣ የመስግነካ ኣለኹ። ኣባ የባርኸካ ኣለኹ። ካልእ ኣሕዋት ክኣትዉ ዝኽእሉ ተኾይኖም ኣነ ጥራይ ክሰ ከይገብሮ። ፓስተር መስፍን ጎይታ ይባርካ። ካልኦት ከዓ ምእንታን ክቕፅሉ። ኣሜን። ኣሜን። ጎይታ ይባርክ ማማ ዮርዲ። እግዚኣብሔር ይመስገን። ካልኦት እውን ከምዘን ማማ ዮርዲ ጾም ዘለኩም ኣሕዋት ክንጽሊ ኢና ትብሉ እንተ ደኣ ሃሊኹም ዕድል ክበኩም እየ እሞ ከምኡ እናተሓጋገዝና ክንጽሊ ኢና። ነታ ቃል ደጊመ ከንብባ እየ። ክትጽውዑኒ መጺኩም ድማ ክትልምኑኒ ኢኹም እሞ ክሰምዓኩም እየ። ብምሉእ ልብኹም እንተደለኹምን ክትደልዩኒ ክትረኽቡኒ ኢኹም እትብል ቃል ሒዝና ኢና ንጽሊ ዘለና። እስኪ ካልእ ጾር ኣለኒ ዝብል ሓው ወይ ሓፍቲ እንተ ደኣ ሃልዩ ዕድል ክበኩም እየ። እግዚኣብሔር ይመስገን። እግዚኣብሔር ቀረባ እዩ። ስሙ ይባረኽ ንዘለኣለም። ኣሜን። ክጽሊ ኣነ ጥዑም ግዜና ንሕልፍ ዘለና ልብና ኣፍሲስና ኣብ ቅድሚ ኣምላኽ ከምዚ ክንቀርብ እንከለና እግዚኣብሔር ከዓ ይሰምዕ እዩ። ስም እግዚኣብሔር ክሳብ ሕጂ በፂሕናዮ ዘለና ግዜ፣ ክሳብ ሕጂ በፂሕናዮ ዘለና ብብርኪ ዝኸዱ ቅዱሳን ስለ ተረኽቡ እዮም ህዝብና ኮነ ሃገርና ቤተክርስትያን ከዓ ተሓልያ ዘላ እሞ እቲ ጸሎትና ዘይነዓቐ እግዚኣብሔር ስሙ ብሩኽ ይኹን። ኣሜን። እቲ ናይ መብዓትና ኣብ ጭሕፉኡ ዝእክብ እግዚኣብሔር ስሙ ይባረኽ። ኣሜን። እግዚኣብሔር ቃል እግዚኣብሔር ከምዚ እዩ ዝብል፣ ኣነ ስለ ርእሰይ ኢለ ገበንካ ዝድምስስ መሊሰ ከዓ ሓጢኣትካ ኣይክዝክርን። ኣዘክረኒ እሞ ንሓድሕድና ንማጎት፣ ክትረትዕሲ ባዕልኻ ተዛረብ። እቲ ቀዳማይ ኣቦኻ ሓጢኣት ገበረ፣ እቶም መምሃራንካ ድማ ዓመፁኒ። ስለዚ ንሓላቕ ቤት መቕደስ ኣርከስክዎም፣ ንያዕቆብ ከዓ ንሕርሚ መጠኽዎ፣ ንእስራኤል ድማ ንፀርፊ ወፈኽዎ። እግዚኣብሔር በዓል ዓብዪ ሳህሊ፣ እግዚኣብሔር ደጋፊ፣ እግዚኣብሔር ረዳኢ፣ እግዚኣብሔር ጸሎት ህዝብኻ ትሰምዕ። እዚ ምስኪን እዚ ኣእወየ፣ እግዚኣብሔር ከዓ ሰምዖ፣ ካብ ኩሉ መከርኡ ከዓ ኣናገፎ። ጎይታ ዝብል ቃልካ፣ ዎ ቅዱስ እግዚኣብሔር፣ ኣብ ቅድሜኻ ተደፊእና ንቐርብ ኣለና፣ ነዘክረካ ኣለና። ሓጢኣትና ነዘክር፣ ሓጢኣት ኣቦታትና ነዘክር፣ ሓጢኣት ጓል ህዝብና ነዘክር፣ ሓጢኣት ኩሉ ህዝብና እግዚኣብሔር ኣብ ቅድሜኻ ነቕርቦ ኣለና። ዝተበደለ ንስኻ ኢኻ፣ ዝተገፍዐ ንስኻ ኢኻ፣ ዝተዓመፅካ ንስኻ ኢኻ። በደልናን ሓጢኣትናን ኣብ ቅድሜኻ እግዚኣብሔር በዲሉካ እሞ እግዚኣብሔር ኣምላኽና ይቕረ ክትብለልና ብስም የሱስ ክርስቶስ በቲ መድሓኒና በቲ መተካእታና ዝኾነ ምእንታና ህይወቱ ዝሃበ በቲ ደሙ ናባኻ ቀሪብና ኢና እሞ ሕጂ እውን በቲ ንስኻ ዘኽበርካዮ ወድኻ የሱስ ክርስቶስ ብደም የሱስ ክርስቶስ ኣብ ጸጋ ዙፋንካ ንቐርብ ኣለና እግዚኣብሔር ኣምላኽና። በቲ ንዓና ዝገበርካልና ምሕረት እግዚኣብሔር ኣቦ፣ ኣብ እንግድዓና ህዝብና ሒዝና ናባኻ ንቐርብ እግዚኣብሔር ኣቦ። ጾርና ሒዝና ናባኻ ንቐርብ። ኣብ ዘመንና ኩሉ ጾርና ኣራጊፍካ፣ ንብዓትና ደሪስካ፣ ጸሎትና ሰሚዕኻ፣ ኣብ ነፍሲ ወከፍ ኣብቲ ናባኻ ዝቐረብናለን ዘበለ ኩሉ ከይተሰማዕና ዝሓለፍናሉ መዓልቲ የለን እሞ፣ ወብሩኽ እግዚኣብሔር፣ እቲ ከም ፍቓድካ ዝኾነ ዘበለ ኩሉ ትሰምዕ ብሩኽ ኣምላኽ፣ ሕጂ እውን ናባኻ ነቕርቦ ኣለና እግዚኣብሔር። እነና ኣብ ቅድሜኻ ንረአ ኣለና። እነና እግዚኣብሔር ረኣየና። ኣለና እንብሎ ነገር የብልናን። ብጀካ ድኻምናን ሓጢኣትናን ኣብ ቅድሜኻ እነቕርበሉ ነገር የብልናን እግዚኣብሔር። ብሩኽ እግዚኣብሔር ኣቦ፣ ህዝብና መግፋዕቲ በዚሕዎ፣ ህዝብና ስደት በዚሕዎ፣ ህዝብና ምፍልላይ በዚሕዎ፣ ህዝብና ምብትታን በዚሕዎ። ህዝብና እግዚኣብሔር ምስ ካልኦት ህዝብታት እኳ ከነነጻጽሮ እንተዘይከኣልና፣ ኣምላኽ ንዓና ግን በዚሑና። 80 ዓመት እግዚኣብሔር ኣብ ኣደራዕ፣ 80 ዓመት ሙሉእ እግዚኣብሔር፣ እንሆ ካብ ተወለድናሉ ኣትሒዝና እግዚኣብሔር ሰላምን ዕረፍትን ሩፍታን ዝረኸብናሉ፣ ዝሰማዕናሉ እዋን የለን። ወእግዚኣብሔር ኣምላኽና፣ በዲልናካ ኢና እግዚኣብሔር። ብሽም የሱስ ክርስቶስ ግን ኣብ ሰዓት እዚ እግዚኣብሔር መሊስና ናባኻ ንቐርብ። ንምንታይ ዲና እግዚኣብሔር ኣምላኽና ኩሉ ግዜ ናባኻ ንቐርብ? ንምንታይ ዲና ኣንጊህና ናባኻ ንቐርብ? ጸሎት ከም ትሰምዕ ስለ ዝፈለጥና ደይኮንናን እግዚኣብሔር ኣምላኽና። ብጸሎት ደኺምና ኣይንብልን ኢና። ኣብ ነብሲ ወከፍ ኣባኻ ዝቐረብናለን እግዚኣብሔር ኣብ ቅድሜኻ ሞጎስ ከም ንረክብ ስለ ንፈልጥ፣ ኣብቲ ምልእተ ጸጋ ከም ተባህለ፣ ጸጋ ረኺብኪ ኢኺ ከም ተባህለ፣ ብክርስቶስ የሱስ ስለ ዝሃብካና ጸጋ፣ ዎ ብሩኽ ኣማኑኤል፣ ኣብ ቅድሜኻ ሕጂ እውን ንቐርብ ኣለና። ምዝርጋሕ ኣኽናፍካ ኣታ ብሩኽ ኣማኑኤል፣ ንራሕቢ እታ ሃገር ክመልኦ፣ ንራሕቢ እታ ሃገር ክሽፍኖ ብየሱስ ክርስቶስ ስም፣ ብየሱስ ክርስቶስ ስም ንጽሊ ኣለና። ኣብ ኣኽራናትናን ኣብ ኩደኩደታትን ዘለዉ፣ ኣብ ስንጭሮታት ዘለዉ፣ ኣብ በዓትታት ዘለዉ ህዝብና እግዚኣብሔር፣ ፋሕ ኢሎም ተበታቲኖም ዘለዉ እግዚኣብሔር ጎይታ፣ ብየሱስ ክርስቶስ ስም ኣብ ሰዓት እዚ እግዚኣብሔር መልኣኽ ኪዳንካ ክበጽሖም እግዚኣብሔር፣ ምሕረትካ ክበጽሖ እግዚኣብሔር፣ ኣብ ሰዓት እዚ እግዚኣብሔር ንህዝቢ ኤርትራ ክትበዝሕ ኣብ ዘሎ ዘበለ ኩሉ ኢድ እግዚኣብሔር ንምድሓን ሓጻር ኣይኮነትን ከም ተባህለ፣ ህዝብና ናብ ዘለዎ ዘበለ ኣብዚ ሰከንድ እዚ እግዚኣብሔር ክትበጽሕ እግዚኣብሔር፣ ኣብዚ ሰከንድ እዚ እግዚኣብሔር ህፃናቶምን ዓበይቶምን እግዚኣብሔር ሽማግለታቶምን ሒዝና ኣብ ቅድሜኻ ንቐርብ ኣለና። ብየሱስ ክርስቶስ ስም ኣብ ትሕቲ ጽላል ደም ወድኻ የሱስ ክርስቶስ ነንብሮ ኣለና እዚ ህዝቢ እዚ። እንሆ ከምቲ ረሃብ እግዚኣብሔር ጎይታ ኣብቲ ቀይሕ እንሆ ፈትሊ እግዚኣብሔር ጎይታ ኣብኡ እግዚኣብሔር ንስድራኣ ንኹሉ እግዚኣብሔር ሒዛ ኣብኡ ክትዕቁብ ከም ዝነገርካያ፣ ካብኡ ከይትወፅእ ከም ዝነገርካያ፣ ዎ ብሩኽ ኣማኑኤል፣ ኢየሱስ ክርስቶስ ስም ኣብ ሰዓት እዚ ንጽሊ ኣለና እግዚኣብሔር። ካብ ጻት ንጻት ህዝብና እግዚኣብሔር ኣብ ጽላል ደምካ ክኸውን ንጽሊ ኣለና። ሕቆፎ፣ ፍቕርኻ እግዚኣብሔር ይጥዓሞ፣ ፍሕሽውናኻ እግዚኣብሔር ጎይታ ይቋደሶ፣ ናትካ በረኸት ይጥዓሞ፣ ጣዕሚ ህልውናኻ እንታይ ምዃኑ ይረዳኣዮ። ጣዖታቶም ከተፍርስ እግዚኣብሔር ጎይታ፣ እንሆ ድንቁርናኦም ከተፍርስ እግዚኣብሔር ጎይታ፣ የሱስ ክርስቶስ ስም ንጽሊ ኣለና እግዚኣብሔር። መጋረጃ ድንቁርና ብስም የሱስ ክርስቶስ ክቕንጠጥ ንጽሊ ኣለና። ከምቲ ኣብ ህይወትና ዝነበረ መጋረጃ ጸልማት ዝቐንጠጥካ ብሩኽ ኣማኑኤል፣ ብሽም የሱስ ክርስቶስ ክትቅንጥጦ ንጽሊ ኣለና። ይቀንጠጥ ብስም የሱስ ክርስቶስ። ሰማያት ኣብ ሃገርና እንሆ እግዚኣብሔር ክፉት ክኸውን ንጽሊ ኣለና። ሰማያት በረኸት ከንጠብጥብ ንጽሊ ኣለና። ሰማያት ኣውልን ጠልን በረኸትን ከንጠብጥብ ንጽሊ ኣለና። ኣብ ክፉት ዝኾነ ሰማይ እግዚኣብሔር ጎይታ ኣብ ሃገርናን እግዚኣብሔር ደቂ ህዝብና ዘለዎ ዘበለ ኩሉ ኣብ ክፉት ዝኾነ ሰማይ ክመላለሱ እግዚኣብሔር ኣብኡ ክትራኸቦም፣ ኣብኡ ድምፅኻ ክሰምዑ፣ ኣብኡ እግዚኣብሔር ጎይታ ምስ ወድኻ ምስ የሱስ ክርስቶስ ክራኸቡ፣ ኣብኡ መንፈስ ቅዱስ ክትረትዖም፣ ኣብኡ እግዚኣብሔር ንዓኻ ክርድኡኻ፣ ከምቲ ነብርሃም ምንም ሓበሬታ ኣብ ዘይነበረሉ እዋን ጎይታ እግዚኣብሔር ንስኻ መጺኻ ከም ተገለጽካ እሞ ከም ዝፈለጠካ ህዝብኻ ንዓኻ ይፍለጥካ እግዚኣብሔር፣ ከም ዝፈልጠካ ይኹን እግዚኣብሔር። ዓይንካ ኣየዳናግርን እዩ፣ ድምፅኻ ኣየዳናግርን እዩ፣ ስጉምትኻ ኣየዳናግርን እዩ፣ ሕሹኽታኻ ኣየዳናግርን እዩ። ንእግዚኣብሔር ገጽ ንገጽ ረኣኽዎ፣ ሰብነተይ ከዓ ድሓነት ከም ዝበለ ገጽ ንገጽ ይርኣዩኻ። ኦ ብሩኽ ኣምላኽ፣ ስለ ጽድቂ ተዛረቦም፣ ስለ ጽድቂ ተዛረቦም። የሱስ ክርስቶስ እንተዘይኮኑ ካልእ መድሓኒ ከም ዘየለ እግዚኣብሔር ዘበስር ናይ መንፈስ ቅዱስ እንሆ ርትዒ እግዚኣብሔር ኣቦ ክትቦ ንጽሊ ኣለና። እንታ ጎይታ እግዚኣብሔር፣ ናባኻ ክንቀርብ እንከለና እንታይ ዶ ነይሩና እዩ? ኣምላኽ፣ ምሕረትካ ደይኮነን ጸጋኻ ደይኮነን ናባኻ ስሒቡና እግዚኣብሔር ኣምላኽና። ንዓኻ ክንርድኣካ ዝኾንናሉ መንገዲ ካባኻ ደይኮነን? ብኣኻ እንተዘይኮይኑ ሰብ ናባኻ ክመጽእ ኣይክእልን እዩ እሞ፣ ዎ ኣምላኽ፣ እግዚኣብሔር። ዎ ኣምላኽ፣ ዎ ኣምላኽ፣ ዎ ኣምላኽ፣ ምሕረትካ ካብ ውሉድ ንወለዶ ጸኒዑ ይነብር እዩ እሞ፣ ኣምላኽ፣ እዛ ምሸት እዚኣ ኣይትሕለፈና። ኣምላኽ፣ ብስም የሱስ ክርስቶስ ኣይትሕለፈና። ኣምላኽ፣ ብስም የሱስ ክርስቶስ ኣይትሕለፈና። እግዚኣብሔር ኣምላኽና፣ ንህዝብና ብማእሰርቱ ኣይንበር። እግዚኣብሔር ጎይታ፣ ማእሰርቱ ክናገፍ ንጽሊ ኣለና። ቆራባዕት ኣርዑቱ እግዚኣብሔር ሓሸምሸም ክብል እግዚኣብሔር ጎይታ፣ ብየሱስ ክርስቶስ ስም እንሆ ናይ ጽድቂ መጎናጸፍያ ክትከድኖ እግዚኣብሔር፣ ቅንዕ ኢሉ ክኸይድ ጎይታ፣ ንዓኻ ክርእየካ ኣማኑኤል፣ ብሽም የሱስ ክርስቶስ ንጽሊ ኣለና። ንጽሊ ኣለና ኣቦታትና እግዚኣብሔር ጎይታ፣ ብስም የሱስ ክርስቶስ ንዓኻ ከይፈለጡ ከይከዱ እግዚኣብሔር፣ ጣዕሚ ህልውናኻ ከይተቋደሱ ከይከዱ እግዚኣብሔር ኣቦ፣ ብየሱስ ክርስቶስ ስም። ኣብ በረኻ ንስኻ ኣለኻ፣ ኣብ ኩሉ ኣለኻ፣ ንስኻ ዘይትርከበሉ የለን። ምዝርጋሕ ኣኽናፍካ እሞ ንሰማይን ምድርን ሸፊንዎ እንዲ ደሎ። ንስኻ ዘየለኻሉ ቦታ የለን፣ ንስኻ ዘይትርከበሉ ቦታ የለን። ኣብ ጽምዋ፣ ኣብ ባድማ በረኻ፣ ኣብቲ ኣራዊት ዘድህይሉ፣ ኣብኡ ረኸቦ፣ ተኸናኸኖ፣ ከም መርዓት ኣዒንቱ ሓለዎ፣ ንስሪ ጨጨዊታ ከም ተንፍር፣ መንፈስ እግዚኣብሔር ከኣ መርሖ ተባሂሉ ከም ተጻሕፈ። ዎ እግዚኣብሔር፣ ብስም የሱስ ክርስቶስ፣ ብደም ወድኻ የሱስ ክርስቶስ፣ እዚ ህዝቢ እዚ ምቕራብ ክኾነሉ እግዚኣብሔር ጎይታ ንጽሊ ኣለና። ኣብ ዝኣትዎ ዘበለ እግዚኣብሔር ናይ ኔትወርክ ኣውታራት ኩሉ እግዚኣብሔር ናብኡ ብጽሓዮ እግዚኣብሔር ጎይታ። ናባኻ ዘቕርቦ እግዚኣብሔር ባይታ ከተጣጥሓሉ እግዚኣብሔር ኣምላኽና ንጽሊ ኣለና ብስም የሱስ ክርስቶስ። ሰማያት እግዚኣብሔር ድምፅኻ እግዚኣብሔር ይልኣኹ። ሰማያት ፍሽታኻ ይርኣዩ። ሰማያት ዕልልታኻ ይልኣኹልና። ሰማያት ካብ ደጊም እግዚኣብሔር ድምፂ መርዓን መርዓትን እግዚኣብሔር ጎይታ፣ መርዓውን እግዚኣብሔር ጎይታ ኣብ ህዝብና ዝስምዓሉ እምበር እግዚኣብሔር ወረ ውግእን እንሆ እግዚኣብሔር ጎይታ ዓጸቦን ከይስማዕ ብስም የሱስ ክርስቶስ ንምድሪ ንኽልክላ ኣለና እግዚኣብሔር። ብየሱስ ክርስቶስ ስም እግዚኣብሔር ህዝቢ ዝረሓቦት ይኹነሉ። ብየሱስ ክርስቶስ ስም ህዝብና እግዚኣብሔር ጎይታ ጣዕሚ ፍቕርኻ እግዚኣብሔር ጎይታ እንሆ እግዚኣብሔር ክቋደስ ንጽሊ ኣለና። ብሩኽ ኣምላኽና ንባርኸካ ኣለና። ንባርኸካ ኣለና እግዚኣብሔር ኣምላኽና ስለቲ ድፈስስ ደም እግዚኣብሔር ጎይታ ናይ ቅድሚ ሕጂ ደም ይኣክል እግዚኣብሔር ጎይታ ኩሉ ደው ነብሎ ኣለና ብስም የሱስ ክርስቶስ። ብየሱስ ክርስቶስ ስም ደም ምፍሳስ ዝፈቱን ዝለመደን መንፈስ ብየሱስ ክርስቶስ ስም መቕደሱ ንድንክሎ ኣለና። ብስም የሱስ ክርስቶስ፣ በየሱስ ክርስቶስ ስም ዝፋኑ ዝተደንከለ ይኹን። ዝፋኑ ዝተደንከለ ይኹን። ናይ ሞት መንፈስ ብስም የሱስ ክርስቶስ ይገልበጥ። ብስም የሱስ ክርስቶስ ቋንቁ ዝተደበላለቐ ክኸውን ንጽሊ ኣለና። እግዚኣብሔር ብሩኽ ኣምላኽና፣ እንሆ ናብ ማእኸል ህዝብና እግዚኣብሔር ጎይታ ዝተኸሎን ዝደኮኖን መቕደሱ እግዚኣብሔር ጎይታ ክድንከል እግዚኣብሔር፣ እንሆ እታ ሃገር ከኣኒ እግዚኣብሔር ኣብ ኣሎ ተባሂላ ክስመያ ከም ተባህለ ያህዌ ሻማ፣ ያህዌ ሻማ፣ ያህዌ ሻማ፣ ያህዌ ሻማ፣ ሻማ ናብ ኤርትራ ህልውና እግዚኣብሔር እትገልጽ ሃገር፣ ህልውና እግዚኣብሔር ዝፈልጥ ህዝቢ፣ መለለዩን ሕላገቱን ህላወ እግዚኣብሔር ዝኾነ ህዝቢ፣ ብኣምላኽ ጥራይ ዝፍለጥ ህዝቢ ይኹን እግዚኣብሔር ኣምላኽ። እቲ ነያታትናን ነቦታትናን ዝነገርካዮ ቅድሚ ሕጂ እንሆ እግዚኣብሔር መልእኽትኻ ተግባራዊ ኮይኑ እግዚኣብሔር፣ እዚ ወለዶ እዚ እግዚኣብሔር ፍረ ናይቲ ትንቢት እቲ እግዚኣብሔር ዝሓፍስ ወለዶ ይኹን እግዚኣብሔር። ፍረ ተነግሩ ትንቢታት እግዚኣብሔር ጎይታ 2025 እግዚኣብሔር ገና ከይተወድአ እንከሎ እግዚኣብሔር ጎይታ ኣብዘን ተሪፈናና ዘለዋ ኣዋርሕ እግዚኣብሔር ኣቦ ናይ በረኸት ድምፅን ናይ ሰሓቕ ድምፅን ናይ ምትእኽኻብ ድምፅን ናይ ይቕረ ይቕረ ድምፅን እግዚኣብሔር ሃገራዊ ዕርቂ፣ ሃገራዊ ፍቕሪ፣ ሃገራዊ ምትሕቑቓፍ፣ ሃገራዊ ሰላም። ኣሜን፣ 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 ኣሜን። ብየሱስ ክርስቶስ ስም እግዚኣብሔር ንጽሊ ኣለና። ብየሱስ ክርስቶስ ስም ንጽሊ ኣለና። ይኹን ንእውጅ ኣለና። ሰማያት እግዚኣብሔር ጎይታ ክብርኻ ከም ደዘንቱ እግዚኣብሔር ጎይታ እዚ ድምፂ እዚ ይነስነስ ኣብ ኤርትራ። እዚ ድምፂ እዚ ይነስነስ እግዚኣብሔር። ድምፅኻ እግዚኣብሔር ድምፂ እግዚኣብሔር፣ ድምፅኻ እግዚኣብሔር ድምፂ ምሕረት፣ ድምፅኻ እግዚኣብሔር ድምፂ ፍቕሪ፣ ድምፅኻ እግዚኣብሔር ድምፂ ምትሕቑቓፍ፣ ድምፅኻ እግዚኣብሔር ድምፂ ምድሓን እግዚኣብሔር ኣብ ነፍሲ ወከፍ ቤት ይኳሕኩሕ እግዚኣብሔር። ማንም ንጎረቤቱ ንዝጊ ፍለጡ ኣይክብሎን እዩ ከም ተባሃለ። ዎ ብሩኽ መንፈስ ቅዱስ፣ ዎ ብሩኽ መንፈስ ቅዱስ፣ ዎ ብሩኽ መንፈስ ቅዱስ፣ ዎ ብሩኽ መንፈስ ቅዱስ፣ ንስኻ ዘይትርከበሉ የለን እሞ ንዓ ሕለፍ እግዚኣብሔር። ጸሎት ዝሃብካና፣ ዕድል ናይ ጸሎት ዝሃብካና ከምኡ ዶ ኣይኮነን? ኣብ ንንቃዕ ንሕና ደው ክንብል እሞ እግዚኣብሔር ንስኻ ኸዓ ዕርቂ ክትገብር ጎይታ ራቢደየ ሩድሂድባ። በኢየሱስ ክርስቶስ እግዚኣብሔር ብሩኽ መንፈስ ቅዱስ፣ ብሩኽ መንፈስ ቅዱስ፣ ብሩኽ መንፈስ ቅዱስ፣ ብሩኽ መንፈስ ቅዱስ። ሕለፍ እግዚኣብሔር ጎይታ። ሰነዳትና ሕለፎም ጎይታ። ሕለፎም ጎይታ። ኣቦታትና ሕለፎም፣ ኣዴታትና ንበይነን ባሕትየን ዘለዋ ንበይኖም እግዚኣብሔር ጎይታ ኣላይ ዝሰኣኑ ኣቦታትን ኣዴታትን እግዚኣብሔር ኣረጋውትን ሽማግለታትን። ዎ መንፈስ ቅዱስ፣ ዎ መንፈስ ቅዱስ፣ ዎ መንፈስ ቅዱስ፣ ኣታ ደጋፊ፣ ኣታ ረዳኢ፣ ኣታ ጸሎት ትሰምዕ ጎይታ እግዚኣብሔር ንጽሊ ኣለና እግዚኣብሔር። ይኣክል በለና ሕጂ፣ ይኣክል እግዚኣብሔር ጎይታ፣ ይኣክል ብሩኽ ኣቦ፣ ይኣክል፣ ይኣክል። ንስኻ ናይ ምሕረት ኣምላኽ ኢኻ። ቁጥዓኻ ዘዝሓለ ወድኻ የሱስ ክርስቶስ፣ ነቲ ቁጥዓኻ ዘህድአ የሱስ ክርስቶስ፣ እቲ መተካእታና ኮይኑ ኣብ ቅድሜኻ ዝተራእየልና ሊቀ ካህንና የሱስ ክርስቶስ፣ በቲ ደሙ ናባኻ ንቐርብ ኣለና። ንሱ እንዲ ትብዓትና፣ ንሱ እንዲ ሓይልና፣ ንሱ እንዲ ሞገስና ቢለበ፣ ንሱ እንዲ ሞገስና ሊባ የሱስ ክርስቶስ ስም ናብ መቕደስካ ዝኣተና፣ ናባኻ ድተላለና፣ ምሳኻ ድተጣበቕና፣ ከነመስግን ዘኽኣለና ካብቲ ጽድቂ ጥራይ ዶ ኣይኮነን፣ ካብቲ ደም ጥራይ ዶ ኣይኮነን፣ ኣባኻ ስለ ዝቐረብናን ስለ ተባረኽናን ዶ ኣይኮናን ኣባ፣ ኣባ፣ ኣባ እንብለካ ዘለና። ዋ ኣምላኽ ምቕራብ ይኹነሉ ህዝብና እግዚኣብሔር። ድንቁርንኡ እግዚኣብሔር ኣቦ ንስኻ ትኣሊ ንጸሊ ኣለና እግዚኣብሔር ኣቦ። ንኹሎም መራሕቲ እግዚኣብሔር ጎይታ፣ ናይ ሃይማኖት መራሕቲ እግዚኣብሔር ንጸሊ ኣለና። ናኦ ንዓኻ በቲ ነሶም ዝመስሎም መንገድታት ነገልግለካ ኣለና ክብሉ ከለዉ መንፈስ ቅዱስ ብጽዓዮም እግዚኣብሔር። ብጽዓዮም፣ ብጽዓዮም እግዚኣብሔር። ተሪር ኣይተረካን እዩ እግዚኣብሔር። ከውሒ ዝኾነ ልቢ ንዓኻ እግዚኣብሔር ጎይታ ኣይ እንሆ እግዚኣብሔር ከቢድ ኣይኮነካን እዩ። ናይ እምኒ ልቢ ክቕይሮ ኢልካ ናይ ስጋ ልቢ ናባና ከም ዝገበርካዮ ናይ ክርስቶስ ልቢ እግዚኣብሔር ብስም የሱስ ክርስቶስ እዚ ኦፕሬሽን እዚ ከዓ ከተካይድ እግዚኣብሔር ተሰማሚዕና እግዚኣብሔር ምስ ኣሕዋተይን ኣሓተይን ኣብ ሰዓት እዚ ኣብ ጸጋ ዝፋንካ ንቐርብ ኣለና። ንኹሎም እግዚኣብሔር ናይ ሃይማኖት መራሕቲ ኣብ ክብርኻ ጠቕልሎም። ብየሱስ ክርስቶስ ስም እግዚኣብሔር ቀንቶም ብክብርኻ እግዚኣብሔር። ኣብ ዓንኬል ክብርኻ ዝኣተወ ዘበለ ኩሉ እግዚኣብሔር ምሳኻ ከይተራኸበን ናትካ ነገር ከይተረድኦን ከይደሓነን ስለ ዘይወፅእ እግዚኣብሔር ደመና ክብርኻ እግዚኣብሔር ጎይታ እንሆ ክዓስሎም እግዚኣብሔር ንጽሊ ኣለና። ብሩኽ ኣምላኽና ንጽሊ ኣለና። ጸሎት ጸልዩ ኢልካና እግዚኣብሔር፣ ጸልዩ፣ ለምኑ ኢልካና፣ ኳሕኩሑ ኢልካና፣ ድለዩ ኢልካና፣ ንደሊ ኢና ዘለና እግዚኣብሔር። ንዓኻ ናብ ማእኸል ጌርና እግዚኣብሔር ረዳኢ ስለ ዘድልየና፣ ብዘይ ብኣኻ ሓንቲ ነገር ክኸውን ስለ ዘይከኣል እግዚኣብሔር፣ እንሆ ጾርና ኸዓ እግዚኣብሔር ኣብቲ ቅድስተ ቅዱሳን ከዓ ነእትዎ ኣለና። ቦላ ሸለቢዳቦ ብየሱስ ክርስቶስ ስም ናብ ቅድስተ ቅዱሳን ከዓ ነእትዎ ኣለና። ጎይታናን ኣምላኽና። መሓር ኣምላኽ ሂደባ። ዎ መሓር ኣምላኽ፣ ዎ መሓር ኣምላኽ፣ ዎ መሓር ኣምላኽ፣ ዎ መሓር ኣምላኽ። ምሕረትካ ብዙሕ እዩ፣ ምሕረትካ ብዙሕ እዩ፣ ምሕረትካ ብዙሕ እዩ። ካብ ውሉድ ንወለዶ እግዚኣብሔር ኣቦ፣ ምሕረትካ እግዚኣብሔር ጎይታ፣ ምሕረትካ እግዚኣብሔር ጎይታ ነዚ ህዝቢ እዚ ክበጽሓሉ እግዚኣብሔር ንጽሊ። ኢየሱስ ክርስቶስ። ዶባትና ብኽብርኻ ይመላእ። ዶባትና እግዚኣብሔር ብሰላምካ ይመላእ። ዶባትና ብትንፋስ እግዚኣብሔር ጎይታ እንሆ ክቕጸር ንጽሊ ኣለና። ዶባትና እግዚኣብሔር ጎይታ ብደም የሱስ ክርስቶስ ናይ ኤርትራን ናይ ኢትዮጵያን ዶባት እግዚኣብሔር ጎይታ ናይ ሰላም ዶባት፣ ናይ ፍቕሪ ዶባት እግዚኣብሔር ጎይታ ይኹን። ናይ ወንጌል ዶብ ይኹን እግዚኣብሔር ጎይታ። ብየሱስ ክርስቶስ ስም ንጽሊ ኣለና እግዚኣብሔር ጎይታ። እንሆ ታሪኽ እትቕልስ፣ ታሪኽ ኣብቲ ናትካ ኣንፈት ከም ድሌትካ እግዚኣብሔር ትቕልሶ ንስኻ ኢኻ እሞ ጎይታ። ፖለቲከኛታት ብድሓንጸጽዎ ናይ ታሪኽ ምዕራፍ ዘይኮነ እግዚኣብሔር ንስኻ በቲ ንስኻ ዝደለኻዮ ፍቓድ ኩሉ እግዚኣብሔር ክቕለስ ከኣ ንጽሊ ኣለና። ንጽሊ ኣለና ብስም የሱስ ክርስቶስ እግዚኣብሔር ጎይታ። ኣብ ዘመናት ኩሉ ጸለይቲ ምሳኻ ኮይኖም ታሪኽ ቀሊሶም እዮም እሞ እግዚኣብሔር ኣቦ ኣብዚ ግደ ሂብካና ኢኻ እሞ እግዚኣብሔር ከም ፍቓድካ ንጽሊ ኣለና እግዚኣብሔር። ባህጊ ናይ ሰባት ኣይተኣንገድ እግዚኣብሔር፣ ድሌታት ናይ ሰባት እግዚኣብሔር ክውን ኣይኹን እግዚኣብሔር ብሩኽ ኣቦ። ብየሱስ ክርስቶስ ስም ካብ ናትካ ልዑላዊ ፍቓድ ዝዓቢ ነገር ስለ ዘየለ እግዚኣብሔር፣ ፍቓድካ እግዚኣብሔር ጎይታ ኣብቶባትና ክኸውን ንጽሊ ኣለና። ምኽርኻ ክኸውን እግዚኣብሔር ጎይታ ንጽሊ ኣለና። እግዚኣብሔር ጎይታ ምትሕቑቓፍ ክኸውን፣ ሰላም ክኸውን፣ ስምረት ክኸውን፣ ምክፋል ክኸውን እግዚኣብሔር፣ እንሆ ብሽም የሱስ ክርስቶስ ምርድዳእ፣ ሕድሕዳዊ ምርድዳእ ክኸውን እግዚኣብሔር ጎይታ፣ ካብ ዓመፅቲ እግዚኣብሔር ጎይታ፣ ፖለቲከኛታት፣ እንሆ ውልቀ ረብሓ ዘለዎም ሰባት እግዚኣብሔር ነዚ ህዝቢ እዚ ከተናግፎ እግዚኣብሔር ብሩኽ ኣምላኽና ንጽሊ ኣለና። ሓይሊ የብሉን እዚ ህዝቢ እዚ እግዚኣብሔር ጎይታ፣ ብየሱስ ክርስቶስ ስም ሓይልኻ፣ ሓይልና ንስኻ ኹን እግዚኣብሔር፣ ሓይሉ ንስኻ ኹን ነዚ ህዝቢ እዚ። ወኣቦይ፣ ናይ እስራኤል ሰረገላታትን ፈረሰኛታቱን ኢሉ እኳ ኤልሳዕ። ወኣቦይ፣ ናይ እስራኤል ፈረሰኛታት፣ ናይ እስራኤል ፈረሰኛ ከም ዝበለካ እግዚኣብሔር ብሩኽ ኣቦ፣ ናይ እስራኤል ፈረሰኛ፣ እቲ እስራኤል ኣለዋ ዝበሃል ኣጽዋር ኣብቲ ናይ እግዚኣብሔር ሰብ ከም ዝገበርካዮ፣ እዚ ኣጽዋር እዚ ንህዝብኻ ሂብካያ ኢኻ እግዚኣብሔር። ኣጽዋር ናይ ጸሎት እግዚኣብሔር፣ እንሆ እግዚኣብሔር ከፍርሶ ዘይክእል ዕርዲ የለን እግዚኣብሔር ብሩኽ ኣምላኽና። እግዚኣብሔር ብኣኻ ብዙሕ ነገር ኣፍሪስና ኢና ምሳኻ ኮይንና ኣላ ኣባ ሸሌጌና ማና ማያ። ምሳኻ ኮይንና ዘይፈረሰ ዕርዲ ይነበረን እግዚኣብሔር ጎይታ የለን ክሳብ ሕጂ እውን። እሞ ሕጂ እውን እግዚኣብሔር ነቲ ፍቓድካ ዝኾነ ዘበለ ኩሉ ኣጋንንቲ ዝተኸልዎ ዕርዲ ዘበለ ኩሉ ነፈራርሶ ኣለና። ብስም የሱስ ክርስቶስ ካባኻ ዘይኮነ ዘበለ ኩሉ ክፈራርስ እግዚኣብሔር ኣምላኽና ንጽሊ ኣለና። ብኢየሱስ ክርስቶስ ስም ምፍራስ ይኹን። ብኢየሱስ ክርስቶስ ስም ምፍራስ ይኹን። ስራው ብኢየሱስ ክርስቶስ ስም ንጽሊ ኣለና። ስራው ብኢየሱስ ክርስቶስ ስም ንጽሊ ኣለና። ስራው ብኢየሱስ ክርስቶስ ስም ንጽሊ ኣለና። ብኢየሱስ ክርስቶስ ስም ናይ እግዚኣብሔር ፍቓድ ተዘይኮነ ካልእ ምኽሪ ናይ ኣጋንንቲ ኩሉ ንፈራርሶ ኣለና፣ ዝፈረሰ ይኹን። ንፈራርሶ ኣለና፣ ዝፈረሰ ይኹን። ይዕኖ ብስም የሱስ ክርስቶስ፣ ይዕኖ ብስም የሱስ ክርስቶስ፣ ይዕኖ ብስም የሱስ ክርስቶስ። ምኽሩን ጸልማት ባህጊ ናይ ፖለቲከኛታት ደው ክንብል ንጽሊ ኣለና። ባህጊ ናይ ፖለቲከኛታት ደው ይበል ብስም የሱስ ክርስቶስ። ባህግኻ እግዚኣብሔር፣ ፍቓድካ እግዚኣብሔር፣ ድሌትካ እግዚኣብሔር ጎይታ ክፍጸም ንጽሊ ኣለና። ዎ እግዚኣብሔር ብሩኽ ኣምላኽና። ኣምላኽና ብሩኽ፣ ኣምላኽና መሓሪ፣ ኣምላኽና ሕያዋይ። የሊቦ ባባ ድየ ኢና። ኢየሱስ ክርስቶስ። እግዚኣብሔር ብሩኽ ኣምላኽና። ኣሜን፣ ኣሜን። ምሳኻ ኮይንና ንዓይ ዓይትኻ ኢና። ዓይቲ ምሳኻ ኮይንና ንዓይ። ኣሜን፣ ኣሜን። እግዚኣብሔር ኣቦ፣ ኣነ ከይበልኩ ከም ዝበለ ኤልሳዕ፣ ኣነ ከይተዛረብኩ ኣብዛ ምድሪ እዚኣ ማይ ኣይከውንን እዩ ከም ዝበለ እግዚኣብሔር ኣቦ። ኢየሱስ ክርስቶስ። ኣፍና ከም ኣፍካ ይኹን እግዚኣብሔር ኣብ ሰዓት እዚ። ኣሜን። ኣፍናን እንሆ እግዚኣብሔር ጎይታ ቃላትናን ንስኻ ትብህጎ ይኹን ብሩኽ ኣቦ። ኣሜን። ቃላተይ ኣብ ኣፍካ እንብር ኣለኹ ኢልካዮ ንኤልያስ፣ ንኤርምያስ ከተፍርስ፣ ከተዕኑ፣ ክትነድቕ፣ ከተሐድስ ከም ዝበልካዮ ኣብ ውሽጢ ሰለስተ ዓበይቲ ነገስታት እቲኻ ስልጣን ኣብ ኣፉ ከም ዝሃብካዮ ናይ ክህንነት ኣገልግሎትን ስልጣንን ናይ ንግስነት ኣገልግሎትን ስልጣንን ከም ዝሃብካዮ መንግስትን ካህናትን ኢና እሞ እግዚኣብሔር ምስ ሃበና ስልጣን መሰረት ንጽሊ ኣለና፣ ንእዝዝ ከኣ ኣለና። ካብ ምኽርኻ ወፃኢ ዝኾነ ዘበለ ኩሉ እግዚኣብሔር ከይትከል ኣብ ህዝብና እግዚኣብሔር ንጽሊ ኣለና። ጸለና እግዚኣብሔር ብስም የሱስ ክርስቶስ። ኣሜን። ካብ ፈቓድካ ወፃእን ካብ ባህግታትካ ወፃኢ መንግስቲ እግዚኣብሔር ካብ ትደልዮን ካብ ትጠልቦን ድሌታት ኩሉ እግዚኣብሔር ወፃኢ ኣብ ምድርና ከይከውን እግዚኣብሔር ጎይታ ማንም ዝዕንድረሉ ምድሪ ኣይኹን ብጀካ ክብርኻን መንፈስካን ጸጋኻን ወንጌልን። እግዚኣብሔር ብሩኽ ኣምላኽና ንጽሊ ኣለና ተሰማሚዕና። እግዚኣብሔር ኣምላኽና ስምካ ብሩኽ ይኹን። ጸሎትና ስለ ዝሰማዕኻ ከዓ ተመስገን። ቀጽሉ ኣሕዋት ፓስተረይ። ኣሜን፣ ኣሜን። ፓስተረይ ጎይታ ብርክ የብልካ። እታ ሰዓት እውን ኣኺላ ኣላ መስለኒ እንተዘይተጋጌ ፓስተር መስፍን። ልክዕ ኣለኻ። ዛዝመልና ኢኻ። እግዚኣብሔር ይኹን እቲ ንጸሎትና ዘይንዕቕ ጸግኡ እውን ካባና ዘየርሓቐ ኣምላኽ ስሙ ብሩኽ ይኹን ንዘለኣለም። ኣሜን። ማማ ዮርዲ ጎይታ ይባርክ። ጸሎት ስለ ዝመራሕክና ኣባይ ጥራይ ድዩ ድምፅኻ ይስማዓና? እግዚኣብሔር ኣምላኽ ይባርኩም። ጽቡቕ የለን ናይ ፓስተር። ፓስተር ነጋ። ፓስተር ነጋ ድምፅኻ ይስማዓና ኣሎ። ፓስተር ነጋ፣ ፓስተር ነጋ፣ ፓስተር ነጋ። ኣንስቴብል ኣሎ ኮኔክሽን።